ከመይ ውዒልኩም? መርሓባ ፍረ ወደይ። ተኪኤ ሓውኻ ኸ ደኣ ኣበይ ገዲፍካዮ? ብሓደ ዘይመጻኹም? ከማይ ፋስ ዘይኮነ እሞ ከመይ ኢሉ ምሳይ ክመጽእ? እንታይ ማለትካ እዩ? እቲ ሽቑል ማዕረ ኢና ተማቒልናዮ። ንሱ ፈዘዘዝ ክብል ምስ ደንጎየኒ፣ ኣነ ነተን ናተይ ጥዋዕ ጥዋዕ ኣቢለየን መጽየ። ፍረ ወደይ፣ ኣይትጋገ። እስኻ ቀዲምካ እንተወዲእኻ ንሓውኻ ትሕግዞ እምበር፣ ዳሕሪኻዮ ክትመጽእ? ኣይ ናይ ኣቦኻ፣ ኣይ ናይ ኣዴኻ፣ ካበይ ዘምጻኻዮ ባህሊ እዩ እዚ? ኣታ፣ ከመይ ዝበሉኻ ደም ዘይብልካ ፍጥረት ኢኻ እስኻ? እይታ ኾንካ። ኣነ ንስኻ ከይትህሰ ኢለ፣ እቲ ዝሰፍሐ ንዓይ ወሲደ፣ እታ ዝነኣሰት ንዓኻ ሂበካስ፣ ውድእ ምስ ኣበልካያ ጽርግፍ ትብል? ወላ ንቓል ዓለም እኳ ክሕግዘካ ኣይትብልን? ኣንታ ቆልዓ፣ ማዕረ ኢና ተማቒልናዮ ዶ ይበልካ? ማዕረ ደኣ ከመይ ጌርና? ማዕረ መዓስ በሊዕና? ማንጁስን ጎበዝን እባ ፈላልዮ? ስማዕ ኣታ ቆልዓ፣ ተኪኤ ሓውኻ ናተይን ናይ ኣዴኻን እዩ ወሲዱ። ንስኻ ኸኣ ናቱ ሓዝ። እንታይ ማለት ኢኸ ስራሕ ምጽላእን ሰብ ምግዳዕን? ኣብ ስራሕ ደኣ ንፉዕ እንድዩ ታቦ። ስርሑን እኮ ኣዝዩ ጽፉፍ እዩ። ግን ውድእ ኣቢሉ ጉያ እዩ። ናበይ ደልዩ እዩ ዝጎይ ኣይርድኣካን እዩ። ርግኣት ዝበሃል የብሉን። ጠጠረግ ኣቢልካ ሃርባያ እምበር፣ ሽቑለይ ተወዲአ ደኣ እንታይ ዘጉዕድ ኣለኒ? ወይስ ከም ሓላው ስጡሕ ቋሕመም ክብል ኢኻ ትጽበየኒ ዘለኻ? ኮፍ ትብል፣ ዝተረፈ ትርኢ። ጉያ ኢልካ መጺኻ ኸ እንታይ ጌርካ? ሓክያት ሒዞምኒ እምበር፣ ቆሪሰ ከማን ናብ ጀምዓ እየ ክኸይድ ሓሲበ። ኣታ እንታይ ኣለካ እዩ 10 ግዜ ጀምዓይ ጀምዓይ ትብል? ወረ ተኣኪብኩም እንታይ ኢኹም ትገብሩ? እንታይ ክንገብር ደኣ? ሳክት ኩነታት ዓለም፣ ኩነታት ክሊማ ንሕኪ፣ ሓደ ካባና ዝነጅሕ እንተሎ ኸኣ ህርመት ንወስዳ። ንከያየፍ ኖ። ከመይ ሃራሚ ይፍጠረልካ ወደይ። ተኪኤ ወደይ፣ ኣይሓውኻ እንድዩ። ሕማቕ ባይ ትዛረብ፣ እንተሃረምዎስ ናባኻ እንዳኣሉ ትደራዕ። ትሰምዒ ዶ የለኽን ኣንቲ ኣደ? ያኢ መንፈዓት ተረኺብለይሲ ደረቱ ነፊሑ ህርመት ንወስዳ ይብለኒ? መስተ ክንሰቲ ማለቱ እኮ እዩ። ተረዲእኪ ኣሎ? ኣንታ ተኪኤ ወደይ፣ ኣይ ንእሽተይ እንድዩ። ናብራ ገዛና ደኣ ዘይደቅስ ኮይኑ እምበር፣ ከም ዕድሚኡ ምስ መዛንኡ ክጻወት፣ ክዘናጋዕ እንድዩ ዝግብኦ። ንስኻ እውን ክንድኡ ከለኻ ከምኡ ኢኻ ኔርካ። Oh, my family, how are you? መርሓባ ሽሻይ ወደይ፣ እንኳዕ ደሓን መጻኻ። Welcome, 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 bro. Thank you, thank you, my brother. ኦ፣ እንኳዕ ደሓን መጻኻ ሽሻይ ሓወይ። ከመይ መጺኻ? እንኳዕ ደሓን ጸናሕኩም ተኪኤ ሓወይ። ኣታ ሽሻይ ሓወይ፣ ያ እንታይ ደኣሉ እቲ ኢድካ ጸሚዎ? What? እንታይ ማለት እዩ ኢድካ ጸሚዎ? ኣጀል ወዲ ኣጀል ደይመሳሰካ ኢለ እየ። What do you mean? ክርዳእኒ ኣይከኣለን። ሻንጣ ገለ መለ ደይሓዝካ ኢለ እየ። ኦኬ፣ ኣጋ እዩ። ንብረተይ ኣብ ካርጎ እየ ጽዒነዮ ዘለኹ። ነዳይ ናይ ልቡ ሓልም በሉ። ብኣካሉ ንሱ መጺካስ ሻንጣ ወዲ ሻንጣ ከኣ ገዲስካ። ዋ፣ ላዝም እምበር ኣታ ኣቦ፣ ብዘይ ኣጀል ደኣ ዘይከውን። ካብ ደገ እምበር መዓስ ካብ ኣፍ ደገ መጺኡ? ሱቕ በል ኣታ። መጀመርያ እንቋዕ ምስ ምሉእ ጥዕናኻ ብሰላም መጻኻ እዩ ዝበሃል። ናይ ጥዕኑ ደኣ ክንዲ ሓርማዝ ዝኸውን ይርኢ እንድየ ዘለኹ። ኖ፣ ደገ ርኢኻ ኣይትፍረድ ፍረ። እዚ ትሪኦ ደጋዊ ምስለይ ኣርተፊሻል እዩ። ውሽጠይ ግን እህህታ እዩ መሊኡ ዘሎ። እምባእ፣ ነብስኻ ጎልድ ሓሲብካያስ ኣርቴን ኦሪጂናልን ፈላሊኻ? ወረ እንታይ ኢኹም ኩላትኩም እዞም ናይ ደገ ከምኡ ትብሉ? ከይንጥልዕ እሞ ከይንቃጸጸኩም ዲኹም ጎስጓስ ትገብሩልና ዘለኹም? ኣየ ፍረ ወደይ፣ ካብ ስድራኻን ዘዕበየትካ ማሙቕ ገዛኻን ተፈሊኻ ዶ ጥዑም መሲሉካ እዩ? ኣበይ እሞ ኢልዎ? ከምቲ ኣደይ ዝበለቶ፣ እቲ ዕድመ እዩ ከምኡ ዝገብሮ ዘሎ። ያ ኸሊና እስከ ዘይመስል ኣይዛረቡ። ሽሻይ ሓወይን ኣስመረት ሓፍተይን እንተዘይወጹስ፣ እዚ ዘሕለፍናዮ ከርፋሕ ናብራ ምኸኣልናዮ? ምኸኣልናዮ እወ። ሓሊፍናዮስ ኣብ መሰረቱ እኳ በጺሕና። እንዳተሓጋገዝና ስለ ዝኸድና። ሕጂ ግን ገዛና ጸጋጊና ንመንበሪና ዝኸውን ኣስተኻኺልና፣ ኩሉ ዘድልየና ስለ ዝወዳእና፣ ኣብ ትሕቲ ሰብ ተገዚኦም ዝነብሩሉ እዋን ኣብቂዑ፣ ኮሪዖም ምስ ስድርኦም ዝነብሩሉ ግዜ ኣኺሉ እዩ። I'm sorry father፣ ኣነ ግን ወዲኤ ኣይመጻኹን። ክምለስ ኣለኒ። ዘይመስል። ሕጅስ ንተኣኻኸብ እምበር ፋሕ ኣይንብልን። እንታይ ዝተረፈካ ኣለካ ኢኻ ኸ ናብ ዓዲ ሃገር ትምለስ? ኣሰላሙ ዓለይኩም ያ ኣህሉል ቤት። ብሩኽ መዓልቲ። ኣልሓምዱሊላህ ዓሰላማ ኡኽቲ ስመረት፣ እስኽን ኣጀልክን እንኳዕ ደሓን መጻኺ። ሽኩረን ሽኩረን ያ ገልቢ። ተኪ ሓቢቢ፣ ኣህለን ወሳህለን። መርዓት ምስ ኩሕለን እስከ በላ ያኽ። ፍረ፣ እንኳዕ ብሰላም መጻኺ ስምረት ሓፍተይ። ዌልካም ዌልካም ሲስቱ። ሽኩረን ሽኩረን። ቀዲምካኒ እምበኣር ኣቲኻ። ያ፣ ቀዲመኪ እንድየ ኣትየ። እዋይ፣ ከመይ ዝመሰልዎ ብሩኽ መዓልቲ እዩ እንታ። በሉ ኣዕልሉ ኣዕልሉ ኣዕልሉ፣ ክምለስ እየ ክምለስ እየ። ኣነ እውን ኣብታ ውሻጠይ ክኣቱ ምሳሕ ከዳልወልኩም። ሓባይቢ፣ ኣነሲ ከምዚ ክብለኩም ዝጸናሕኩ፣ እዚ ናይ ገዛና ኣተሃናንጻ ከምዚ ናይ ኣዕራብ ስታይል ጌርና እንተናሃንጾ ደስ ምበለኒ። ቤላ፣ ከምዚ ምዕቡል ኣተሃናንጻ ጌርካ ዱባይ ወይ ስዑድያ ብኣካል ኣብዚኣ ኮፍ ተብላ። ሽዑ ዝኾነ ሰብ ዱባይ ኮነ ስዑድያ ኣብዚኣ እናሃለወት ናብኡ ዘኸይድ ምኽንያት የብሉን። ኖ ኖ ኖ፣ ኣብ ኤውሮፓ ዘሎ ስደተኛ ስለ ዝበዝሕ፣ ኩሉ ክምለስ እንተኾይኑ፣ እቲ ዲዛይን ናይቲ ህንጻ ልክዕ ከም ናይ ኤውሮፓ ስታንዳርድ ጌርካ ኢኻ ትሃንጾ። እቲ ምዕቡል ባህሎምን ኣተሓሳስቦምን እውን ኣብዚ ሕብረተሰብ ከም ዝሰርጽ ትገብሮ። እዚኣ ኸኣ ቤላ ካብታ ናይ ኣስመረ ዝበለለት። ያ፣ ኤውሮፓ ብኹልንትና ኣብዚ ኮፍ ተቢልካያ፣ እቲ ብኡ ተሰዲዱ ዘሎ ምምጽኡ ጥራሕ ኣይኮነን እቲ ብልጫ። እቲ ብዚ ዘሎ እውን ኤውሮፓ ኣብዚ እንዳሃለወቶ ናብኡ ዝኸደሉ ምኽንያት የለን። ዋእ፣ ኣቱም ኣሕዋት፣ ዲዛይን ገዝኦም ባህ ኢልኩም፣ ኣተሓሳስብኦም መሲጡኩም ዲኹም ናብኡ ኸድኩም? ኖ፣ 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 ኖ። ንስደት መኸዲየይ ከምኡ ኣይኮነን። ሓደ ካብቲ ናብኡ ዝኸደኒ ምኽንያት ጉዳይ እንጀራ እዩ። እንጀራ ደኣ እሞ ኣብዚ እምበር ኣብ ኤውሮጳ ዶ ኣሎ እዩ? ኣብ ኤውሮጳ ማክዶናልድ፣ ሃምበርገር፣ ፒሳ ገለመለ እዩ ዘሎ። ኣይ ኤፍረ፣ ጉዳይ መነባብሮ ማለተይ። ኣብዚ ከምቲ ብኡ ሰሪሐ ክረኽቦ ዝኽእል ክረክብ ኣይከኣልኩን። ያ ኸሊና እስከ ያኽ፣ ዘሪእኻላ እምቢ ኣይበቁልን ዶ ኢላትካ እዛ መሬት? መሬት ደኣ እንታይ እምቢ ክትብል? ያ፣ ንብሙሉና ስድራ ዝጥውር ግራት እኳ እንተሃለወና፣ መዳውብቲ ግራትና ግን ደረተይ ደረትካ እናበሉ ኣብ ጭቃ ዓዲ ኣብጺሖም ከም ዘይንጥቀመሉ ገይሮምና። ዝሕረስ ዝምወስ እንተዘይብልካ ኸኣ ኣብ ሓሪስካ ትእትወሉ ክትከይድ ናይ ግድን እዩ። ኤግዛክትሊ። ስለዚ ብሰንኪ ዘይናቶም ዝደልዩ ስሱዓት ረጊእኹም ክትሰርሑ ብዘይምኽኣልኩም እምበር፣ ቅርጺ ህንጻን ባህልን ኣተሓሳስባን ናይተን ትብልወን ዘለኹም ሃገራት መሲጡኩም ኣይኮንኩም ተሰዲድኩም። ያዕኒ ከምኡታት እዩ። ያ፣ ዩ ኣር ራይት። ንሱ እንድዩ እቲ ሓቂ። እቲ ምዕቡል ዲዛይን ናይቲ ህንጻን ምዕቡል ባህልን ኣተሓሳስባኦምን ካብኦም ተወረስናዮ ኸኣ ዘኽፍእ ኣይኮነን። እቲ ናትካኸ ንመን ክትህቦ? ኣብ ዝነበርካዮ ጋማን ምባል ጽቡቕ ኣይኮነን። ምስ ግዜ ክትጓዓዝ ኣለካ። ከመይ ከመይ ደኣ ኣላ እዛ ከለማ? ግዜ እናኸደ ንሕና ደው ኢልና ምስትንፋስ ኣቋሪጽና ዲና? ጽናሕ ደኣ ፍረ ወደይ፣ ጽናሕ ደኣ። እዘን ዝበልኩመን ዓድታት እቲ ቅርጺ ገዝአን ምስ ክሊመአንን ምስ ቅርጺ መሬቶምን እዩ። ኩነታት ባህላዊ ደረጃኦም ከኣ ምስ ቁጽሮምን መነባብሮኦምን እዩ ዝተሓሓዝ። ንሕና እውን ከምኡ። ኣም ሶሪ ዳድ። ባህልና ግን ኣይ ቲንክ ኣይማዕበለን። ኣንታ እንታይ ከ ዝመሰልዎ እዩ? እንታይ ድዩ እቲ መዕቀኒ ምዕባለ? ክንደይ እሞ ክትብሎ ኢኻ? መሊኡ። ኣዝዩ ውሑድ እዩ። ንሱ ድማ ንሕና ሰብ መጽሓፍ ቅዱስን ኪታብን ኢና። ባህልና ኸኣ ነቲ እምነትና ዝሕሉ ባህሊ እዩ። ንሶም ከ? ንሶም ከኣ ባህሎም ብእምነት ዘይኮነ ብስምዒት ደቂ ሰባት ዝተሰረተ እዩ። ሰባት ካብ እምነት እንተወጺና ድሌታትናን ስምዒታትናን ካብ እንስሳ ኣይፍለን እዩ። ካብ እምነትን ፈሪሃ እግዚኣብሄርን እንተወጺና ኸኣ እቲ እንስሳዊ ባህሪ ይስዕረና። ምስ ኤሮን ሪያልን ክትሓኪ እምበር ንዓና ናቕፋ ሸለል ኣዚዝኩምና። ያ ሓቢቢ። ኣንታ ሎቕማጽ፣ እዚኣ ደስ ተቢልካ? ሓቁ ኣሎ። ኣመና እንዲኹም ሕግብግብ ኢልኩም። ከምኡ ይኮነን ዞም ደቀይ። ካብ ኤሮን ሪያልን ተፈላልዮም ናብ ናቕፍኦም ክምለሱ ኢና ክንምዕዶም ጸኒሕና። እሞ ናብ ናቕፍኦም ዶ ተረጂዖም? ኣነ እኮ ንሃየን ከይምለስ ጠቕሊለ እንደ መጽኤ፣ ሽሻይ ሓወይ ግን ቁሩብ ሓረካት ገይሩ። ሓረካት እኮ ኣይኮነን። ሰበይተይን ደቀይን ኣብኡ ስለ ዝገደፍክዎም እየ። ከልዮም እንዶ ብኡ ኹኑ። ንስኻ ጥራሕ ኣብዚ ምስ ስድራኻ ተቐዛዘ። ሄይ፣ ሄይ፣ ሄይ! ደቀይን ሓዳረይን ገዲፈስ በይነይ ኣብዚ ኮፍ ክብል? ኮፍ ክብል? ዋ፣ ተሻቕል እምበር ናይ ምንታይ ጋዕዳ እዩ እዚ? ክንዲ ምንታይ ሽቑል ድዩ ዘለና መሲልካ? ፈጺምና በይንና ንኽእሎ ኣይኮነን። ኣንታ ፍረ ሓወይ፣ እቲ ዕድመ ድዩ ብሃውሪ ከም ትዛረብ ዝገብረካ ዘሎ? ክንዲ ሰበይትኻን ደቅኻን ሒዝካ ምጻእ ትብሎስ በይንኻ ምጻእ ክትብሎ? ኣበይ እሞ ከይኮኑ ኢለካ እየ። ኮይስ ንርጃዕ ኢና ተኢሎም ደኣ ቤላ። ሓንሳብ እሞ እንታይ እሞ ሓሲብካ ሽሻይ? ኣነ ናብቲ ዝነበርኩዎ ዓዲ ክምለስ እየ ዝብል ዘለኹ እኮ፣ በዓልቲ ቤተይን ደቀይን ጠርኒፈዮም ንክመጽእ ኢለ እየ። ተዓወት! ኣታ እንታይ ኮማታ ኮይንኩም? እዚኣ እኮ ተዓወት፣ ዕልል ገለ መለ ተድሊ ኣይኮነትን። ናብ ዓድኻ ምምላስ እኮ ግድን እዩ ኖ። ብዕልልታ ብገለ እኮ ከምዚ ሓድሽ ዝተወልደ ቆልዓ ኣምሲልኩሞ። ክላስ ወድ መኛካ ስጋ ክረምቲ። ኣታ ፍረ ወደይ፣ እንቋዕ ዓድኻ ኣፍተወካ ኢልና ዕልል ተበልናኸ እንታይ እዩ እቲ ጸገም? ያ ኸሊና እንዶ ዋዕ። ቀደሙስ ዓዱ ጸሊኡ ዶ ኸይዱ እዩ? ኣብ ተጸገምናሉ ግዜ ነዛ ገዛ መስቶሮት ክፈጥር ኢሉ ተሰዲዱ። ሓቀይ ዶ? እወ፣ ልክዕ ኣለኻ። ብናቱን ብናትናን ብናይ ኩላና ጻዕሪ ኸኣ ገዛና ምስ ረሃዋ ተመሊሱ። ፊኒታ። እንታይ ነዚኣ ዕልል ዋላ ገለ መለ ተዓወት እንታይ ኣላታ እዚኣ? ፍረ ወደይ፣ እልልታ ኣይጽላእን እዩ። እልልታ እልልታ እዩ ዝወልድ እሞ እልል ደኣ ይግበረልና። ኣሜን፣ ኣሜን ኣቦይ። ደጊመ እቲ ጸላም ናብ ወጋሕታ ገጹ እዩ። እዋን ደርሆ ነቆ ኢና ዘለና። ባሕሪ ካብ ረባሺ ማዕበል ሃዲኡ ጸጥ ኢሉ ኣሎ። እሾኽ ነቒስና ኩርካሕ ጸሪግና መንገድና ኣጣጢሕና ኢና። እዚ ጥጡሕ መንገዲ ሕረስ ሓረስታይ፣ ንገድ ነጋዳይ፣ ሸቅል ሸቃላይ ንብለሉ ናይ ልምዓትን ምዕባለን መገዲ እዩ እሞ ኩልኹም በብሞያኹም ተጎይኹም ሕሰምና ንቐርፈሉ እዋን ነዊሕ ኣይኮነን። እዚ ግዜ እዚ ናብ ምሉእ ብርሃን ዘሰጋግር ነጥበ መቐይሮ እዩ ዞም ደቀይ። ሃየ እሞ ንበገስ፣ ወፍርና ንጀምር። ሃየዎ ንበገስ፣ ንዕናይ፣ ንዕናይ ዞም ደቀይ።